ብብርኪ ሃገር ለኸ ዝካየድ ዘሎ ግልጋሎት ወለንታዊ ፍቓድ መናእሰይ ፍቕሪ ህዝብን ሃገርን ዝበለፅ ክምዕብል ኣብ ምኽኣል ኣወንታዊ ውፅኢታት ይረኣየ ኣለው። ዲኤታ ሚኒስትሪ ሰላም ዘርፊ ፌደራሊዝምን ምምሕዳር ጎንፅን ዶክተር ስዩም መስፍን ከም ዝበልዎ ሃገር ለኸ መርሃ ግብሪ ወለንታዊ ፍቓድ መናእሰይ ሃገር ዝርከብ ወለዶ ኣብ ምፍራይ ዕዙዝ ግደ ይዋፅእ ኣሎ። ብፍላይ መንእሰይ ብምኽንያታውነት ክእለት ህይወት ምምራሕ፣ ባህሊ ስራሕ ምዕባይ፣ ማሕበራዊ ምትእስሳር ብምስፋሕን ሃገራዊ እጃሞም ከወፍዩ ኣንፈት ብምርኣይ ብፅሒቶም ዋፅኡ ሃናፃይ ግደ እናውፈየ እዩ ክብል ገሊፆም። ካብ ፅልኢት ንሕድሕድ ካብ ምትሕስሳብ ብምስፋሕ ዘላቕ ሰላምን ሃገራዊ ምርድዳእን ካብ ምዕሳል ብዝዘለለ ኢትዮጵያዊ ልምድታት ብምዕባይ ማሕበራውን ቁጠባውን ዕቤት ንምምፃእ ይኽእል ኢሎም። ወጣቶች ማሕበራዊ ሴቶችን እና የሞራል ኣቅም እንዲያጎለብቱ ብመደገፍ በተለይ ብዝሃነት ባለበት መናእሰይ ማሕበራዊ ልምድታት ናይ ምዕባይ ዓቕሚ ከምፁ ብምሕጋዝ ብፍላይ ብዝሃነት ኣብ ዘለሉ ንሓድሕዶም ምስምዕማዕን ምርዳእን ዘረጋግፅ እዩ። ሓደም ናይ ካልእ ባህልን ልምድን ክፈልጥን ከኽብርን ግንዛቤ ይጨብጥ። ካብ ፅሊት ወፂኦም ሕድሕድ ዝተሓቋቆፈ ሕብረተሰብ ክፍጠር ብምግባር ዘላቕ ሰላምን ምርዳእን ምዕባይን ኢሉ እውን ኢትዮጵያዊ ልምድታት ዘማዕብሉ ማሕበራውን ቁጠባውን ልምዓት ዘምፅኡ ብሔራዊ ሓድነት ዘቀላጥፉ ስራሕቲ ክስርሑ ምግባር እጃሙ ዝዓዘዘ እዩ። ብመንፅር እዚ እቲ ሚኒስቴር ኣብ ዝሓለፉ 2 ዓመታት ብ3 ዙር ካብ ላዕለዎት ትካላት ትምህርትን ቴክኒክን ሞያን ዝተመረቑ 23,000 መናእሰይ ኣሰልጢኑ ሕብረተሰቦም ከገልግሉ ብምግባር ንማሕበራዊ ምትእስሳር መሰረት ምቕማጡ ተዛሪቦም። ትሕዝቶ እቲ ስልጠና እዋኑ ዝጠልቦ ክእለት ኣመለኻኽታን ስነ ምግባርን ተሓሳቢ ብምግባር ምልመላ ምክያዱን ንህንፀት ሃገር ብቑዕን ተወዳዳርን ዜጋ ንምፍጣር ሰናይ ኣተሓሳስባ መናእሰይ ማእኸል ዝገበረ ምዃኑ 4ይ ዙር ፍሉይ ከም ዝገብሮ ይገሊፆም። ንልዕሊ 1 ወርሒ ዝወሃብ 4ይ ዙር ስልጠና ንምውሳድ ካብ መላእ ሃገር 8,000 መናእሰይ መምዝጋቦም ብምሕባር እቲ ስልጠና ኣብ ዩኒቨርሲቲታት ጅማ፣ ዋቻሞን ሃዋሳን ከም ዝወሃብ ኣፍሊጦም። ፕረዚዳንት ዩኒቨርሲቲ ሃዋሳ ዶክተር ኣያኖ በራሶ ኣብዚ ሕዚ እዋን ሃገርና ኣብ ውሽጢ ብዙሕ ተስፋን ሕልኽላኽን እትርከብ ብምዃና ህዝቢ ሓድነትን ፅንዓትን የድልየ ኢሎም። ኣተሓሳስባ ከባብያውነት ፅልኢትን ኣድላኣውን ብምፅያፍ ብሃገራዊ ሓድነትን ሕውነትን ንዕቤት ሃገር ብሓባር ክንሰርሕ ይግባእ ክብሉ ተዛሪቦም። በአሁኑ ወቅት አገራችን በብዙ ተስፋዎችና ተግዳሮቶች የተከበበች ስትሆን ከምን ጊዜም በላይ ኣብዚ ሕዚ እዋን ሃገርና ብብዙሕ ተስፋን መሓለኻን ዝተኸበበት እንትኸውን ካብ ካሊእ እዋን ንላዕሊ ንሕና ሓድነትን ብፅንዓት ሓቢርካ ደው ምባልን ትደሊ። ስለዚ እዩ ድማ ኣተሓሳስባም ከባብያዊነት ፅልኢትን ኣድላዊነትን ብምፅያፍ ኣብ ሃገራዊ ሓድነት ሕውነትን ብምትሕቋፍ ኩላህናም ሰላምን ሓድነትን ሃገርና ንምሕላው ኣሕይልናም ክንሰርሕ እዩ ዝግባእ። ኣብቲ ስልጠና ካብ ክልላት ኣምሓራን ደቡብን ዝተሳተፉ መንእሰይ ታመነሸንን መንእሰይ ዘላለም ወረናን ንግልጋሎት ዜና ኢትዮጵያ ኣብ ዝሃብዎ ርእይቶ ብሰላም ሚኒስተር ዝተሰናደአ ግልጋሎት ወለንታዊ ፍቓድ በብብርኩ ዝርከቡ መናእሰይ ሰላማን ሓድነታን ዝተሓለወት ኢትዮጵያ ክሃንፅ ዘኽእል ፕሮግራም ብምዃኑም ብፍቓዶም ምስታፎም ገሊፆም። ከኛ የሚጠበቀው ነገር ምንድን ነው? በተማርነው ሙያ በተማርነው ግዴ መንእሰይ ማለት ትኩስ ሓይሊ እዩ። ንሃገር ሰላምን ድሕነትን ደው ዝበለ መንእሰይ ናይ ባዕሉ ዓቕሚ ክእለትን ተጠቒሙ ንዕቤትን ሰላምን ሃገር ክፃወት ዝግበኦም ግደም 4ይ ዙር ስልጠናም ወለንታዊ ፍቓድ መናእሰይ ብሚኒስትሪ ሰላም ኣቢሉ ተዓዲምና ኣለና። ካባናት ትፅቢት ዝግበር ነገር ብዝተምሃርናዮ ሞያን ክሳዕ ሕዚ ዘለና ክእለትን ተጠቒምና ምሉእ ብምሉእ ሕብረተሰብ ክነገልግል ይግባእ። ማንም ኣይልቀሰቀሰንም በራሳችን ፍላጎት ነው የመጣ ነውና ዝኾነ ይኹን ኣካል ኣይንቀሳቅስናን ብፍቓድና ብድሌትና ኢና መፂና ዝኾነ ይኹን ነገር እንትንሰርሕ መንፈሳዊ ሰላምን ዕግበትን እዩ ዝበና። እንተናእሰብ ኣብ ንኡስ ዕድመን ሃገርናም ሓደ ነገር ጌርና ካባናት ትፅቢት ዝግበር እጃምና ክነወፍ ኢና ናብዚ መፂና ዘለና። እቲ ስልጠና መናእሰይ ኣብ ማሕበራዊ ቁጠባውን ህንፀት ሰላምን ተሳትፎኦም ብምሕያል ንሰላም ሃገር ብሓባር ደው ክንብል ይሕግዘና ኢሎም።